በብዘለናዮ ብያዕቆብ ሰናይ يعقوب عركي طفيك ادغني شجرنا يطفا كان خون بتادا حنا يتصباص بكاني يزبل كانون قرب تتوابعي قسينا قني سراح باغوم سلزلكم كن مالاكم مو خمي غبركالو انا كو اوتيستا خينكا اوتوبس كتزور مسال كايس اينا زلخو ننغرون انا اوتوبس كر اخلخو كم زبعلا تخيد زلا طراي كويني يسمعني نتوم اوتيستي استوبيل لهم يفلتن حج نسخه اوتيستا خينا مسبل كان نغنا كاستبل لهم جميره اتهزل خيا ختما عبايده ترافيك شجره كاندو بوتا مفلاط اكو جي بي اس تقامو تخون امبر ከተማታትኩም ዓበይቲዮም ይዝባሃል ጠባይ ጻዓድሞ ጽቡቕ ጌርካ ጽኒዕካ ይኸብለኒ ፍሽኽታ ኻባቶም ተተማሂርካዳ ቃል እኽፋቱን ከልግብልካ ዘፍርዕ እዩ እታ ናይ ቀልዓለም ፍሽኽቶም ህብ ምሰበሉኻ ቦንብኡ እዮም ናብቲ ዝነበርዎ መልክዕ ዝምለሱ ክብሉ ሰሚዐ ኣለኹ ብዙሓት ኣብዚ ዝመፁ ከም ዝነግሩና እንተኾይኑ ጻዓዱ ፍሽኽ እናበሉ እዮም ዝገብሩልካ ሓለቓኻ ንኣብነት ካብ ስራሕ ከባድ ካውን እንተኾይኑ ፍሽኽ እናበለ ብጥዑም ቃላት ሰኒ ዘፋንወካ ኢሎሞ ሓቀይ ከምዛናትና ፊት ንፊት ዶ ተሓይሽ ኣብቲ ኣውቶቡስ ከ ደቂ ሃገርና ተሳፈርቲ ዶ የጋጥሙኻ እንታይ ዳ ኣብሉኻ በትግርኛ ዶ ትዛረቡ ወይስ በእንግሊዝኛ እሞ ከምቲ ጽቡቕ ልምድኻ ውስኽስኽ ኣህብትም ኣቢልካ እምበር ሓኪያታት ስደደልና ኣነ ኸኣ ካብ ናትካ ብዝሰማዕክዎ እናገበርኩ ኣብዚ نزناي وصا علالات محوسخ قبرو يا سمير أدمس حيل إلكتريك ديغا ويسي مس إنترنت ناتقادم كاز صحفك حتصار دبدابي أنام ببكوا خلقتو دياتني كمزي إلكتريك تغارت صنخو ينتسمعني أيتسكف قندحان أتشجر عدنا قنانا عيون هافو يسمعني زلو صالا شجري زي رسع خدما نقولكا أبزي تحقوي سنبر أو تيسا خويني لي أو كندم مرار أمتشئت أوتوبس كويني كتمار إلغو مزيقاتات زعدن بهلو منون صبق جيري واحد اللغو الناول كيز حقوس أو كندي أبربعة منادق تعطي شمون تسعد زطفئ عالمي بفيترون نرأخو أو تمونغو زلو نايقل دقائق دما أكالاتي نانكسا غسكو زسر حلو هواهو رخيبي لي زمسكن كم زخون سراح أزناي كتما أوتوبوس مزوار سراحون ناتو زخون بدهو تاتالوا ناي ترافيك قداي قميت كاين لخا مس بزح مكاينن بزح حقتاتن مالت ناقار قدامنت مهاب زامسلو حقتات مس بينهم ناي فتنة ملكتات تحواويسم نت سراح ملؤ تكورن نت تقلبي قورا الناس أنعكاقنا إذا مس بحريات كاسل الزواهاد أتوترنا وحدا متصع اترف عباي أوتوبس كتزور نيشتو مكيناون عفل ماس قربي شقريو كمتنا يعدنا مكينا مسحازنا ناوت صرقيا زاتونا زبلة بطرم باننا ساددنا نقرمينا نخدر لعينة يكونن ما قد زعدي ناي جي بي اس نقر كابل حلكا أو أوتوبسي بجي بي اس يكونن نمراح نفسه كيف أوتوبس ناتا زقونا ما قد اللوا كمنا يسمرا مالتيو أبزقنا أتقصر أوتوبس مالت كاب قصر حدن نابل يزغيد للعل خلطة ميتي زغتصل إذا مالت ناي كلطة ميتي عودت أوتوبس كتتصنع لكا نابنت أنا أما عالتي 4 تفلالي قصر الزلوان أوتوبسات كزور كمدة بخيل كرمي مجماري نتكار تاتنيعي بين كم زغيد رئي يتصنع مس جمهور كدما عمونغو كابت كارتان نامبوكو قصل
ሕጂ ነስታት 2 ዓመት ስለ ዝዘወርኩ ዳርጋ ዑደተን መብዛሕተን ኣውቶቡሳት ኣጽኒዐየ እየ እምበር ኣብ ፍልማስ መገዲ ከምስሓት እውን ነይሩዮ ኣብኡ ከለና ደኣ እሞ ናይቲ ተሳፈርቲ ጽዒነ ዝጠፍኣኾ ዘይዕልለካ እቲ ክጅምር ከለኹ ከም እግሪ ተኽሊ ቆልዓ ዓይነት እየ ነይረ እተጠራጥረኒ መገዲ ምስ በጻሕኩ ክጥወያ ዶ ዋላ ስነንኦ ክፈልጥ ግልጽ ኢለ ናብቶም ተሳፈርቲ ጥምት ዝብለኒ እንተረኺበ ጌጋያ ማለት ኢለ ናብቲ ካልእ ሸነ ክኸይድ ሓሓንሳ ብኣይተ ኣማሚኖም ወይ ድማ ናብ ቴሌፎናቶም ክጥምቱ ከይረኣዩኒ ጌጋ ኣንጎሎ ተጠውየ መገዲ ይስዕድ ሽዑ ዝፍጠር ወጥረ ቐሊል ኣይኮነን ኣውቶቡስ ኣብ ጸቢብ ጎደና ኣትያ መውፅእ ክትስእን እውን ስለ ትኽእል በይን ጌርካ ናብ መገድኻ ትምለስ ቀልጢፍካ ሓገዝ ሓደው ካብ ተሳፈርቲ ወይ ድማ ቴሌፎን ደው ኢልካ ካብቶም ተቖጻጸርቲ መገዲ ምርካብ ይሓትት ሽዑ ዝመጸካ ሓበሬታ ብጎደና ክንድዚ ንሰሜን ብድሕሪዩን የማን ወይ ከዓ ንምብራቕ ብጎደና ክንድዚ ክሳብ መገዲ ክስተቐጽል ሽዑ ንደቡብ ተጠዊኻ ንምዕራብ ተብል ዝብል መስል ኣብ ኣስመራስ ንምዕራብ ንምብራቕ ንሰሜን ንደቡብ ዝብል ኣተሓባብራ ዶ ነይርና ቀጠልያ ማዕጾ ሰማያዊ መንደቕ እናተባሃልና ሓበሬታ ክንለዋወጥ ይዝከረኒ ኣኽርያ ሕጅስ ካብ ዕዳጋ ዓርቢ ንደቡብ ድያ ዘላ ወይስ ንሰሜን ዶስ ንምዕራባ ወይ ንምብራቕ እያ ዘላ ፓራዲዞ ንሸነኽ ሰሜንታ ከተማ ከም ዘሎ ክንግምት ንኽእል ኢና ካብቲ ብሎኮ ተበጊስና ማለት እዩ ጎዳይፍካ ንደቡብ ክኸውን ኣለዎ ኣብ ዝኾነ እዋን ከ ናብ ሰሜን ዲኻ ደቡብ ወይ ምብራቕ ዲኻ ምዕራብ ትኸይድ ከም ዘለኻ ተሰውዕል ዶ ኣነስ ዋላ እኳ ይዝከረንን እግርና ናብ ዝመራሓና ኢና ንኸይድ ነርና ኣብ ኣስመራ ኸ ከመይ ኢልካ ኢኻ ክትጠፍእ ኣብ በሪኽ ውፅእ ኢልካ ዳርጋ ንኹሉ ገዛውቲ ክትሪኦ ትኽእል ኮይኑ እዩ ዝረኣየኒ ዘሎ ነዛ ዝዓበየት ከተማ ሃገርና ክሳዕ ክንዚ ንእሽቶ ገይረ ካብ ቀረጽክዋ ብዛዕባ እዛ ዘለኽዋ ከተማ ትገረም ትህሉ ማን ንስኻ ትፈልጦ ኢኻ ክንደይ ግዜ እንዲኻ ዱባይ ተመላሊስካ ብዝሒ ህንጻታት ከምቲ ትፈልጦ ኮይኑ መንበሪ ገዛውቲ ግና ካብቲ ማእከል ከተማ እናረሓቑ እዮም ዝኸዱ ኣብ ሓደ ከተማ ከም ዘለኻ እናተሰማዓካ ካብቲ ማእከል ከተማ ክሳዕ 40 ኪሎ ሜትርን ልዕሊኡን ርሒቕካ ትነብር ኣውቶቡሳትና ድማ ነዚ ግፍሒ እዚአን ዝሽፍና ማለት እዩ ገሊኡ ንሽፍኖ ርሕቀት ክሳዕ 200 ኪሎ ሜትር ኣብ ሓደ እብረ ክኸውን ይኽእል እዚ ማለት ካብ ሓደ ጫፍ ናብቲ ሓደ ጫፍታ ከተማ በፂሕካ ምምላስ ዓይነት እዩ ንዘረባ ዘረባ ምፅኦ እዩ ነገሩ ብዝኾነ ግና ግፍሒ ከተማ ማለት ኣብ ሓደ ከተማ እንከለኻ ተረሓሒቕካ ምንባር ማለት እዩ ምስ ሓንቲ ቀደም ዝፈልጣ ንኣብነት ኣብቲ ዝመጽኣ ኩሉ እዋን ብወዝቢ ተራኺብና ነርና ብድሕሪኡ ተደዋዊልና ብኣካል ክንራኸብ ግና ኣይጠዓመናን ዓመታት ሓሊፉ ሓንቲ መዓልቲ ጥራይ ኣብ መገዲ ክሪኣ ክኢለ ኣለኹ ስለዚ ጽምዋ ክብሉኻ ከለዉ ምናልባት በዛ ዓይነት መገዲ እውን ክትሪኦ ትኽእል ብዛዕባ ጽምዋን ዘይጽምዋን ግና ብዝሰፍሐ ቃል መዓልቲ ክዕልለካ እየ ናብተን ዘቕረብካለይ ሕቶታት ከብል ሕጂ ኣሳት 2,000 ንኸውን ናይ ከተማ መራሕቲ ኣውቶቡስ ኣለና ኣብዛ ከተማ ካብዚኣቶም እቶም 30 ንኸውን ሓበሻ ኢና ሓበሻ ክብለካ ከለኹ ኢትዮጵያውያንን ኤርትራውያንን እዩ ዘጠቓልል ሓበሻ ዲኻ እናተባህልና ኢና ንተሓታትት ኣብዚ
بدحريو تقرنيا ويسم حرنيا يقتصل بوليتيكا غيتها مس مننت مللاي ويدما بخا لقانقا نمرد دا تتكاملو ملوات قالاتيو እዚ ዘቕረብኩልካ ኣብነት እቶም ዝተረፉ ድማ ኣሳት ፍርቆም ዝኾኑ ህንዲ እቶም ፍርቂ ድማ ፃዓዱ እዮም ስለምንታይ ዳ ህንዲ በዚሖም ትብል ትኸውን ህንዲ ብብዝሒ ህዝባ ጥራይ ዘይኮነትሲ ብሰደድ ህዝባ እውን ኣብ ዓለም ግኑን ስም እዩ ዘለዋ ሰደድ ህዝቢ ክብለካ ከለኹ ግና ከምዚ ናትና ዝስደዱ ከይመስለካ መደብ ጌሮም ኣጽኒዖም እዮም ናብ ዘዋፅኦም ሃገር ዘብሎ ኣቐዲሞም ኩነታት ስራሕ ዘጣጥሕውን ውሕዳት ኣይኮኑን እቲ ስደት እንብሎ ንሳቶም ናብ ዓዶም ከም ድላዮም እናተመላለሱ ዝሓሸ መነባብሮ ዝሓርዩሉ ሜላ እዩ ካልእ ናይ ህንዲ ፍሉይ ነገር ድማ ወላ እኳ ብሃገሮም ብብሄር ዲኻ ትብሎ ዋላ ቀቢላን ደረጃታቱን ኣፈላላይ እንተለዎም ናብ ዓለም ክንዝሑ ከለዉ ግና እዛ ገፋሕ ዓለም ዘይነፅፍ ሃብቲ ከም ዘለዋ ዝግሙት እዮም ዝመስሉ ንሓድሕዶም ተሓባቢሮም ክዕወቱ ካብ ሓበሬታ ምልውዋጥ ጀሚሮም ክሳብ ብሓደ እናተቐመጥካ ምስራሕ ዘይገብርዎ ይብሎምን እቶም ሓበሻ ንበሃል እውን ብመጠኑ ሓበሬታ ንለዋወጥ ኢና እንተኾነ እቲ ካብቶም መብዛሕትኦም ኣብዚ ሃገር ነዊሕ ዝገበሩ እትረኽቦ ሓበሬታስ ተስፋ ዘቑርፅን ኣብ ናይ ፅሬት ክትቁፀርን ዝገብር ዓይነት እዩ ተማሂርካዮ ዝመፀኻ ወረቐት ከም ዘይቅበልዎ ናይ ስራሕ ተመክሮኻ እውን ትርጉም ከም ዘይብሉ ቀልጢፍካ ጉልበትካ ሸጥካ ገንዘብ ክትገብርን ተዓዳዲኻ ገዛ ክትገዝእን እዮም ዘተባብዑኻ ነዚ ዝገብሩ ብኽፍኣት ዘይኮነስ እታ ዝፈልጥዋ ንሳ ስለ ዝኾነትን ንስኻ ድማ ኣሰሮም ክትክተል ጥራይ ስለ ዝደልዩን እዮም ኣብ ግድምና ጽቡቕ ገይሮም እዮም ዝኣምኑ ብዛዕባ ግድምና ምስ ሰራሕና ኣተሓሒዘ ዳሕራይ ክዕለከ ሕጂ ግና ብዛዕባታ ገዛን ማኪናን ከለኩም ስለምንታይ ኢኹም ተማረሩ ዝበልካዮ ክምልሰልካ ኩሉ ነገር ብዕዳ ክትሽምቶ ትኽእል ኢኻ ሞርጌጅ ኢና ንብሎ ብዚ ገዛ ንኣብነት 500 ዋግኡ ከፊልካ ትዕደዮ ካብ ምክራይ ከምኡ ይሓይሽ ኢሎም ዝኣምኑ ስደተኛታት እቶም ዝበዝሑ እዮም ኣብ ውሽጢ 25 ዓመት ከፊልካ ትውድኦ ገዛ ቅድሚ ወናን እዩ ምዃንካ ን25 ዓመታት ጽቡቕ ገይሩ ዝውንነካ ብዙሓት ሰብ ገዛ ካብኦም ዝህብትም ዓይነት ገዛ የጥርዩ እሞ ሳዕሪ ክቆርፁን በረድ ክፀርጉን እንከለዉ እንተሪኢኻዮም ሰራሕተኛታት ናይቲ ገዛውቲ እምበር ዋናታት ይመስሉን ብሓቂ እውን ሙሉእ ዋናታት ይኮኑን ዋግኡን ወለዱን ክኸፍሉ ለይትን መዓልትን ክሰርሑ ኣለዎም ኣብዚ ዋጋኻ ብጥሪትካ ዝምዘነሉ ዓለም ዘይዓቕምኻ መኪና እውን ተዓዳዲኻ ክትገዝእ ትኽእል ኢኻ ብመስያታ መኪና ንውሽጢ ክትሪኦም እንከለኻ ጥራይ ዝምዕርጉ እውን ውሕዳት ኣይኮኑን ካብ ንዓይ ትርእዩ ማኪና ይርኢኹም ምዘኑኒ ባህልቲ ድማ ቀልጢፎም ናብ ተሓዳስ መኪኖም ከብሉ ይፈትዎ ብእግሮም ብዙሕ ኣይዛወሩን እሞ ምስቲ ንስኻትኩም ትቐንእሉ ፓኒኖ ተሓዊሱ ድማ ኣካላቶም ሕውስውስ የብሎም ኣንታ ፀላይኦም ኮይኑ ዶ ጥዒመካ ብነብሰይ ምስሉይነት ዘይፈቱ ኮይኑ እምበር ጽቡቕ ምምናዮምን ጽቡቕ ምፍታዎምሲ እንታይ ኣበሳ ኣለዎ ኮይኑ እዩ ዋላ እናምሰሉ ሓጎስ ክረኽቡን ተኽኢሎምሲ እንታይ ደለዎ እዩ ኢልካ ብህይወት ክትዓግብ ዶ ይኮነንቲ ኣብ ናብራ ዝድለ ዛዕባ ኣነ ክብርታት ዝብሎም ካብዞም ዝጠቐስኩልካ ዓይነት ስለ ዝፍለየ ብናተይ መዐቀኒ ዘከሻምሾም ዘለኹ ዓገብ ኣይትበለኒ ዓገብ ኢለ ኣለኹ ነዛ ነፍሰይ ኣብዚ መጽእ ጽሑፍ ክሳብ ንራኸበል ጽቡቕ ቅነ